ኣብ ትግራይ እቲ መስዋዕቲ ዝኸፈለ ኣብቲ ሰራዊት ዝነበረ ኣብቲ ሰራዊት ሕዚ እውን ዘሎ ኣካል ዝጎደለ እውን ካብቲ ሰራዊት ተሰውኦ እውን ካብቲ ሰራዊት ኮይኑ ሕዚ እውን ብትግራይ ደረጃ ዝለዓለ ድጋፍ ዝገብር ዘሎ እቲ ሰራዊት ስለ ዝኾነ ንሰራዊት ዘለኒ ዝለዓለ ምስጋና በዚ ኣጋጣሚ ክገልፅ ይደሊ። ብዝተረፈ እቲ ሽግር ናይ ትግራይ ሽግር እዩ። ናይ ትግራይ ማሕበራዊ ሽግር እዩ። ብዙሕ ሽግራት ኣለና። ተመዛበልቲ ኣለውና፣ ኣካል ጉድኣት ኣለውና፣ ስድራ ስውኣት ኣለውና። ብዙሕ ሽግር ከም ዘለና ፍሉጥ እዩ። እቲ ሽግር ግድን ንሕና ተጋሩ ክንፈትሖ ዝግባእ እዩ። ኩሉ እቲ ሽግር ክሳብ ሕዚ ኣብ ዘለና ኩነታት ኣብ ንፈልጦ ታሪክ ዘይገጠመና እንተኾነ ካብ ኩሎም ዝገጠሙና ዝኸፍአ እንተኾነ እውን ግን ኣማራፂ የብልናን ንሱ ካብ ምፍታሕ ወፃኢ። ስለዚ ከም ተጋሩ ዘለና ሃፍቲ ተፈጥራዊ ይኹን በብሰው በብኩሉ ኣብ ትግራዋይ ዘሎ ሃፍቲ ተጠቒምና ኢና ክንሓዊ ንኽእል። ካብ ካሊእ ንፅበዮ ውሱን እዩ። ስድራ ስውኣትና ዓርሶም ክኽእሉ ንምግባር፣ ደቂ ስውኣትና ክመሃሩ ንምግባር፣ ዓርሶም ክኽእሉ ምግባር፣ ኣሕዋት ስውኣትና ብስውኣትና ዝድገፉ ዝነበሩ እውን ዓርሶም ክኽእሉ ንምግባር፣ ክድገፉ ንምግባር፣ ኣብ ልምዓት እውን እጃሞም ክፃወቱ ንምግባር፣ ኣካል ጉድኣትና እውን ዝተፈላለየ ዝለዓል ነበረ ናይ ምንጋጋን ናይ ገፅን ሽግር ዘለዎም ዝተወግኡ፣ ዓይኖም ዝተጎድኡ፣ ኣካሎም ዝተጎድአ፣ ዓፅሞም ዝሓፀረ፣ ገለኦም ዘበለ ዝተጎድአ ዝተፈላለየ ጉድኣት ዘለዎም ውጉኣትና እግሮም ዝሰኣኑ፣ ኣእዳዎም ዝሰኣኑ እውን ብዙሓት እዮም ዘለዉ። ስለዚ ኩሉ እዚ ሸከም ትግራይ ሸከም ትግራዋይ ምዃኑ ኣብ ግምት ኣእቲና ነዚ ንምፍታሕ ነዚኦም እግሪ ንምትካል እውን ካባና ካብ ዝባና ዘይወርድ ምዃኑ ኣብ ግምት ኣእቲና መላእ ትግራዋይ ይኹን መላእ ኣመራርሓ ትግራይ ኣብዚ ዝለዓለ ርብርብ ክገብር ከም ዘለዎ ፍሉጥ እዩ። እዚ ጌርና ዝኸበደ እንተኸበደ እውን ካብ ዓቕምና ንላዕሊ ከም ዘይኸውን ኣብ ግምት ኣእቲና ብሰፊሕ ክንዘምተሉ ክንወፍረሉ ዘለና ሽግር እዩ። ካብዚ ብዝተረፈ ተጠቓላሊ ሕውየት ተጠቓላሊ ምድሓን ክመፅእ ዝኽእል ድማ መላእ ህዝቢ ትግራይ ክድሕን ከሎ ምዃኑ መላእ ህዝቢ ካብቲ ሕዚ ዘሎ ናይ ፅባሕ ኩናት ጭንቀት ክንድሕን ከለና እና ካብ ሰንፈላል ካብ ስግኣት ንወፀሉ ኩነታት እናተፈጠረ ዝተረጋግአት ሙሉእ ዓቕምና ናብ ልምዓት ዝኣተና ክንኸውን ከለና እዩ እቲ ሽግር እናቐለለ ዝኸይድ። ኣብዚ እዋን ግን እዚ ሽግር እዚ እናሃሎ ኢና ትሸከም ግድን ክንና ግን ክንሓዊ ኣለና። ተማዘበልትና ክምለሱ ኣለዎም። ኩሉ ቁመና ትግራይ ናብ ናይ ቅድሚ ኩናት ዝነበረና ቁመና እንምለሰሉን ካብኡ ተበጊስና እውን እቲ ብጣዕሚ ተጎዲኡ ዘሎ ስነ ልቦናና ተጎዲኡ ዘሎ ኩሎም ትካላትና ተጎዲኡ ዘሎ ኩሉ ስርዓትና ዝሓወየሉ ምድሓን ዝጅምረሉ ኩነታት ክንፈጥር ከለናን
ሓድሽ ሃፍቲ ድማ ምፍጣር ክንጅምር ከለና እዚ ዝዓነው ምባል ዘይኮንስ ናብ ሓድሽ ህንፀት እውን ምእታው ክንጅምር ከለና ናብ ሓድሽ ልምዓት እውን ምእታው ክንጅምር ከለና እዩ ብመሰረቱ እናተፈትሐ ክኸይድ ናብዚ ንምብፃሕ እውን ከም ናይ ትግራይ ኣመራርሓ ዝሓቶ ቁርፀኝነት ብጣዕሚ ዓብይ ምዃኑ ብጣዕሚ ገዚፍ ምዃኑ ፍሉጥ እዩ። እዚ እናሃለወ ድማ ዕንቅፋት ዝኾነና ነገር ተፈጢሩ ከም ዘሎ ኩላትና ንፈልጦ እዩ። ህዝቢ ትግራይ ሕዚ ዘለዎ ፀገም ስድራ ሰብኣት ሕዚ ዘለኩም ፀገም ጥራሕ ዘይኮነስ ነቲ ፀገም ኣብ ምፍታሕ ኣብ ምቅላል ነቲ ናይ ሽግር ግዜ ክሓልፍ ቀልጢፉ ክሓልፍ ኣብ ምግባር ዝገጥሙና ዘለዉ ፀገማት እውን ኣለዉ። እቶም ፀገማት እዚኦም ውሽጣዊ እዮም። ብዙሕ ግዜ ነልዕሊና ሰንፈላል ምእታው ስግኣት ምእታው በቢግዚኡ ኩናት ደኾን ይለዓል ከምዚ ደኾን ይለዓል ንጋጫ ደኾን ነንሕድሕድና ዝብል ስግኣታት ዓብይ ከም ዘሎ እና እዚ ባዕሉ ከም ብጣዕሚ ዓብይ ዕንቅፋት ቀልጢፍና ትሕዚ ዘለና ኩነታት ክንሰግሮ ዓብይ ዕንቅፋት ኮይኑ ከም ዘሎ ዝፍለጥ እዩ። ካብዚ ኣንፃር ክረኣይ ከሎ ኣብዚ እዋን ትግራይ ይኹን ደቂ ትግራይ ኩላትና ገጢምና ዘሎ ሽግር ፍሉጥ እዩ። ካብዚ ሽግር ንምውፃእ እውን ናይቲ ሽግር መበገስን በቲ ሽግር ምክንያት ዝተፈጠሩ ሽግራትን ካልኦት እቲ ሽግር በዓሉ ካብ ሽግር ሓደ ሽግር ካሊእ ሽግር እናፈጠሩ ንኸደሉ ዘለና ኩነታት እናትሕዝ ዘለናዮ በፂሕናሉ ዘለና ደረጃ ነቲ ሽግር ንምፍታሕ ብውሕሉል ጥበብን ጥንቃቐን ብትዕግስትን ክንፈትሖ ትፅቢት ይግበር። ናይቲ ሽግር መበገሲ ኣብ ጣብያ ኣይኮነን ኣብ ወረዳ ኣይኮነን ወይ ድማ ውልቀ ሰብ ወይ ውልቀ ሰባት ወይ ናይ ውልቀ ሰብ ውልቀ ሰባት ኣይኮነን ናይ ሓደ ከባቢ ወይ ናይቲ ካሊእ ከባቢ እውን ኣይኮነን ምውያን ዘይምውያን ወዘተ ዝበሃል ዓይነት ነገር እውን ኣይኮነን። ካብኡ ሓሊፉ ትሽግር መበገሲ ኣብ ላዕልን ፖለቲካውን እስትራቴጂካውን ሽግር ምዃኑ ፍሉጥ እዩ። በብደረጅኡ ዘሎ ሽግር ኣተብላዕሊ ሽግር ዘሎ ሽግር ዝወለዶም እዮም። እቲ መፍትሒ እውን እቲ ዋና መፍትሒ እውን ኣብ ላዕሊ ዘሎ ፖለቲካውን እስትራቴጂካውን ውድቀትና ሽግርና ክፍታሕ ብምግባር ኢና ብመሰረቱ ክንፈትሖ ንኽእል ኢና። እቲ ዋና ርብርብና ኣብ ታሕቲ ዘሎ ሽግር ዘይኮንስ ኣብ ላዕሊ ዘሎ ሽግር ምፍታሕ ምዃኑ ግልፂ እዩ። እዚ እዩ ዘድክመና ዘሎ፣ እዚ እዩ ማእኸል ዘፍፅነልና ዘሎ፣ እዚ እዩ ፖለቲካ ትግራይ ዘድክሞ ዘሎ፣ እዚ እዩ ማእኸል ሲኢኑ ግዝያዊ ምምሕዳር ትግራይ እውን ዘድክሞ ዘሎ፣ እዚ እዩ እቲ ሽግር እውን ክናዋሕ ዝገብር ዘሎ። እቲ ሽግር እዚ ግን ዜርዜሩ ልክዕ ከምቲ ካልኦት ፀገማትና ቅድም ኢለ ዝበልክዎ ካብ ዓቕሚ ንላዕሊ ዘይኮነ ኣብ ውሽጥና ዝተፈጠረ ባዕልና ክንፈትሖ ንኽእል ካብ ዓቕምና ንላዕሊ ዘይኮነ እዩ። እቲ ሽግር እዚ ንምፍታሕ ክነማልኦም ዘለና ነገራት ኣለዉ። እቲ ሓደ ሰዓራይን ተሰዓራይን፣ ሃዳንን ተሃዳንን፣ ፀራግን ተፀራግን፣ መባረርን ተባራርን
የለን ከምኡ ዓይነት መንፈስ ትህሉ ተኸኣሎን ብመሰረቱ ግን ከምዚ ዓይነት ጭቡጥ ኩነታት የለን ክህሉ እውን ኣይኽእልን ከምዚ ዝበለ ናይቲ ሽግር ኣረኣያ ኣብ ውሽጥና ናብ ካሊእ ግጭት ከእትወና ከእትወና ካብ ምግባር ሓሊፉ ካሊእ ዝፍይዶ ነገር የለን እንተስዒራ ትግራይ እያ ክትስዕር እንተተሳዒራ እውን ትግራይ እያ ክትስዕር ከምዚ እቲ ሽግር ክንሪኦ ዘለና ይመስለኒ ኣብ መንጎና ሰዓርን ተሰዓርን ክንፈጥር ትግራይ ከይነስዕራ ዝለዓለ ጥንቃቐ ክንገብር ኣለና ስለዚ ናይቲ ሽግር ኣረኣያ እንታይ እዩ ክኸውን ዘሎ ናይቲ ሽግር ኣፋታት ሓደ ምቹው ኩነታት ክፍጠር ዘሎ ኩላትና ኣካል እቲ ሽግር ኢና ሓቢርና ኢና ክንፈትሖ ዝብል ሓደ ዘህድመሉ ሓደ ስዒረ ዝብለሉ ሓደ ተሳዒረ ዘይብለሉ ዓይነት ኩነታት እዩ ዝተሰዓረ ሰብ የለ ዝተሰዓረ ጉጅለ የለ ዝተሰዓረ ከባቢ የለ ምክንያቱም ሽግር ክንሪኦ ከለና ኣብ ላዕሊ ጥራሕ ዘይኮነስ ከም ሕብረተሰብ እውን ዝሰበረና እዩ ዝለሓኾ እዩ ናብ ሕብረተሰብ እውን ስለዚ ናይ ውድቀት ሰባት ጌርና ከምዚ ጌርና ተርእናዮ ካሊእ ውድቀት ከም ዝመፅእ ኣብ ግምት ምእታው ከድልየና እዩ ስለዚ ኩላትና ትግራይ ሰዓሪት ትኾነሉ ዓይነት ናይቲ ሽግር ኣቀራርባ ክንቐርብ ዘለና ይመስለኒ ብሕር ኩላትና ንነብር ትሰዓር ድማ ኩላትና እውን ኣይንነብርን ትግራይ ማለት ድማ መላእ ትግራይ መላእ ጂኦግራፊ ሽፋን ዝሓዘት ትግራይ ማለት እዩ ካብ ደቡብ ክሻብ ምዕራብ ካብ ደቡብ ክሻብ ሰሜን ካብ ምብራቅ ክሻብ ምዕራብ ዘሎ ማለት እዩ እዚ ንምግባር ንምፍታሕ ምቹው ኩነታት ካብ ምፍጣር ኣንጻር እቲ ዘሎ ክውንነት ተቐቢልና ክንኸይድ ይግባእ ሕዚ ዘሎ ናይ ምምሕዳር ዘሎ በብኸባቢኡ ዘሎ ምምሕዳር ከም ክውንነት ተቐቢልና ኣብዚያት ዘሎ ዝኾነ ኣካል እውን ከም ናይቲ ሽግር መፋትሕቲ ጌርና ተጠቒምና ክንኸይድ ዘለና ይኸውን ኣብ ታሕቲ ዘሎ እቲ ምምሕዳር ዝተስተኻኸለ ተስተኺሉ ዝተበፅሐሉ ደረጃ ኣሎ ኣብኡ ጠጠው ኣቢልና እቲ ዘሎ ስታትስኮ እቲ ዘሎ ኩነታት ተበጊስና ድማ እንደገና ብሓባር ንቐፃሊ ነብለሉን እቲ ሽግር ንፈትሐሉን ኩላትና መፋትሕቲ እቲ ሽግር ንኸደሉን ኩነታት ክፍጠር ኣለዎ ሕዚ ዘሎ ኩነታት ንሰላምን ፀጥታን ህዝቢ ንሓደጋ ዘቃልዕ ንስርዓት ኣልቦታትን ዘረፍትን ዕድል ዝህብ ስለ ዝኾነ ሓይልታት ፀጥታ እውን ኣብ ሓለዋ ሰላምን ድሕንነትን ህዝቢ ካብ ወትሩ ብዝለዓለ ደረጃ ክረባረቡ ይግባእ ኣብዚ ኩሎም ኣካላት ፀጥታ ማለት ፖሊስ ሚሊሻ ሰራዊት በብልእኾም ተዋዲዶም ዝሰርሕሉ ኩነታት ክፍጠር ይግባእ እቲ ዋና መሰረት ሰላም ስለ ዝኾነ ንሰላምና ዝብፅብፅ ከምዚ ዓይነት ንሌባ ንዘራፊ ንበፅባፅ እውን ዕድል ዝህብ ስለ ዝኾነ እዚ ዘይፍጠረሉ ኩነታት ኣብ ምፍጣር ድማ ዓብዪ ስራሕና ክንገብር ኣለና ጊዜያዊ ምምሕዳር ትግራይ ዝጠናኸረሉ ተልእኾታቱ መንግስታዊ ግልጋሎትን ብዝተማልአ መገዲ ንምፍፃም ዝኽእለሉ ኩነታት ክፍጠር ኣለዎ እዚ እቶም ሽግራት ንምፍታሕ ቁልፊ ማእኸል ስለ ዝኾነ ኣብ ዝሓፀረ ግዜ ክግበር ዘለዎ እዩ ዝኸውን እዚ እንዳተገበረ ግን ኩለን መንግስታዊ ኣብያተ ዕዮ ስሩዕ መንግስታዊ ግልጋሎትን
ምሃብ ክቕፅል ኣለዎን ሽግር ተፈጢሩ ኢልካ ዳርጋ መንግስታዊ ግልጋሎታት ጠጠው ዝበለሉ ኩነታት ኣሎ ኣብያተ ዕዮ ተሓፅየን ካብኡ እዚ ጌርካ ሽግር ይፍታሕን እዚ ሕጂ ዘሎ ኩሉ ኣብ ስርሑ ክኣቱ ዝኽእለሉ ኩነታት ብምፍጣርን ነቲ ሓሚሙ ዘሎ ማእኸል መንግስታዊ ማእኸል ድማ ተጠናኺሩ ዝቕፅለሉ ኩነታትን ናይ ብሓቂ ሽግራትና ንምፍታሕ ድማ መንግስቲ ኮይንና ስለ ዝኾንና ክንፈትሖ ንኽእል ናይ ግዜያዊ ምምሕዳር ምጥንኻርን ቀጥዒ ብዘለዎ ምውዳብን ግዜ ዘይወሃቦ ነገር እዩ እቲ ዘሎ ዘይምርግጋእ ብምጥቃም ኩናት ክህሉ እዩ ዕፅዋን ክባን ክህሉ እዩ ክጅመር እዩ ዝብል ዘየለ ወረታት ብምንዛሕ ኣብ ህዝቢ ራዕዲ ብምፍጣር ዕዳጋ ክኸብር ብምግባርን ህዝቢ ንኽፉእ ግዜ ዝዓቆሮ ከባኽንን ንሓደጋ ከቃልዕን ከምኡ እውን ትግራይ ለቂቑ ክወፅእን ዝግበር ዘሎ ሓደገኛ ምንቅስቓስ ኮነ ተባሂሉ ዝግበር ዘሎ ብምዃኑ ብምግንዛብ ህዝቢ ንቡር ተግባራቱን ናብርኡን ተረጋጊኡ ዝቕፅለሉ ማሕበረሰብ ንግዲ እውን ካብ ናይ ህዝቢ ጭንቀት ዝርከብ ትርፊን ምንዳይ ሓላፍነት ዝጎደሎ ብምዃኑ ኣብ ግምት ብምእታው ኣብ ምርግጋዕ ዓላማ ዕዳጋ ሓላፍነቶም ክዋፅኡ ይግባእ እዚ ምግባር ብተጓዳኒ ስምምዕ ፕሪቶርያ ብዝተማልአ ዝፍፀመሉ ተመዛበልትን ናብ መረበቶም ዝምለስሉ ኩነታት ጉዳይ ላዕላዊ ወሰናትና ዘለኣነት ዝፍትሐሉ ነዚ ዘድልእ ቁመና እንፈጥረሉን ኩነታት ቀልጢፍና ክንፈጥር ይግባእ ካልኦት ናይ ፕሪቶርያ ኣካላት ዝኾኑ ከም ዲዲኣር ክቕፅል ምግባር ዳግመ ሕውየትን ተጠናኺሩ ክቕፅል ምግባር ህንፀት ልምዓትን ዝጠናኸረሉ ምቹ ባይታ ምፍጣር እዚ ኩሉ ንምግባር እውን ምስ ፌደራል መንግስቲ ዘለና ርክብ ዝጠናኸረሉ ኩነታትን ምፍጣር የድልየና ተፈጢሩ ዘሎ ፖለቲካዊ ሽግር ኣዝዩ ካብ ዝጎድኦም ነገራት እቲ ዋና ኣብ ሓድነት ህዝቢ ትግራይ ተፈጢሩ ዘሎ ስብራት እዩ እዚ ኣብ ምፍታሕ ክግበሩ ካብ ዘሎም ጉዳያት ሓደ በብኸባቢኡ ናይ ህዝቢ ቅሬታታትን ስምዒታትን ስለ ልቦናን ብዝግባእ ተረዲኻ ሳይንሳዊ መፍትሒ ምሃብ እዩ ትግራዋይ መንነት ብደምን ዓፅምትን ብዘበናት ዝተሃነፀ ክቡር መንነት እዩ እዚ ክቡር መንነት ትሕቲ ትግራዋይ መንነት ዝኾኑ ንኡሳን መንነታት እውን ሒዙን ኣኽቢሩን ዝተሃነፀ መንነት እዩ ትግራዋይ መንነት ዝወሃብን ዝኽላእን ዝበለፀን ዝተሓተን ዘይብሉ ተፈጥራዊ ናይ ኩሉ ትግራዋይ መንነት እዩ ኣብ ንኡስ መንነት ዘሎ ምጉድዳእ ይኹን ምጥርጣር ወይ ምሕብእ ምጥቃም ዘሎ ሽግር ሳይንሳዊ ፅንዓትን ፍልጠትን ሒዝካ ዘላቒ መፍትሒ ክግበረሉ ዝግባእ እዩ ዝኸበርካ መንእሰይ ትግራይ እዚ ግዜ ናትካ እዩ ዘለካ ናይ ለውጢ ድልየት ዝፍለጥ እዩ ናይ ተጠቃምነት ሕቶኻ እውን ዝፍለጥ እዩ ነዚ ንምርግጋእ ኣብ ኩሉ ሕቶኻን ድልየትካን ኣብ ኩሎም ሕቶታትካን ድልየታትካን ኣብ ልዕሊ ግዜያዊ ምምሕዳር እትፈጥሮ ፀቕጢ ቅቡል እዩ ናይ በዓልካ ሕቶ ኣለካ እምበር ናይ ካሊእ ድልየት መጥቀሚ ክትኸውን ኣይግባእን
ኣብዚ እዋን ናይ መንእሰይ ሕቶ ዘይምልስ ዝኾነ ዓይነት ለውጢ ናይ ህዝቢ ሕቶ ዝምልስ ክኸውን ኣይኽእልን። እዚ ኣብ ምምላስ ጊዜያዊ ምምሕዳር ዓቕሙ ዝፈቐዶ ክገብር እዩ። እቲ ዋና ግን ኣብ ክሊ ሕቶኻን መፍትሒኡን እትሳተፈሉ መድረኻትን ናይ ሓፂር ግዜን ናይ ነዊሕ ግዜን ኣፈታትሑን ናይ ሓባር ምርድዳእ ምፍጣር እዩ ዝኸውን። ዝኸበርካ ህዝቢ ትግራይ ሽግራትና ብዙሓት እዮም እንተኾኑ እውን ምፍትሖም ካብ ዓቕሚ ደቂ ትግራይ ንላዕሊ ኣይኮኑን። እዞም ሽግራት ንምፍታሕ ኩላትና ኢድ ንኢድ ተታሒዝና ክንብገስ እንዳተገበአ ናብ ነንባዕልና ኩናት ክንኣቱ ኢና። ፌደራል ሓይሊ ክኣቱ እዩ፣ ዕፅዋን ክባል ክጅመር እዩ ዝብሉ ወረታት ይዕብልሉ ከም ዘለዉ ዝፍለጥ እዩ። ቀዳማይ ነገር ሽግርና ውሽጣዊ እዩ፣ መወገሲኡ ፖለቲካዊ እዩ፣ መፍትሒኡ እውን ሰላማውን ፖለቲካውን እዩ። ናብ ናይ ሓይሊ መፍትሒ ዝግበር ተግባር ከይህሉ ብምግባር ኩሎም ሽግራትና ብሰላማውን ፖለቲካውን ብዝኾነ መገዲ ክፍትሑ ዝኽእሉን ዝግብኡን እዮም። ስለ ዝኾነ ነዚ ንምግባር ኩሉ ዝከኣል ነገር ክግበር እዩ። እዚ ኩሉ እውን ንምፍታሕ ሙሉእ እምነት ብሰላማውን ፖለቲካዊ መገዲ ከም ዝፍታሕ እውን ሙሉእ እምነት ዘለና ምዃኑ በዚ ኣጋጣሚ ክገልጽ ይደሊ። ብኻልኣይ ድማ ምስ ፌደራል መንግስቲ ዘሎ ዝምድና ናብ ግጭት ዘእቱ ነገር የለን። ኩሉ ሕቶታት ብስምዕ ፕሪቶርያ መሰረት ሰላማውን ፖለቲካውን ብዝንኾነ መገዲ ክውዳእ ዝከኣል እዩ። ፌደራል መንግስቲ ነዚ ሽግር ትግራይ ኣብ ምፍታሕ ክፃወቶ ዝግባእ ኣወንታዊ ተራ እውን ክፃወት ዘለና ትፅቢት ዓብዪ እዩ። ዘለኣለማዊ ክብሪ ሰማዕታትና ትግራይ ትስዕር ይቐኒየለይ። ክብሪ ይሃበና እዚና መስግን የቀኒልና ክብረት ይሃበና